عيد مولد النبوي الشريف لومي 13 طري اب ملأهجر بخبز بلسنا سرعات كم استبعله وكلتي ايرينا ككبوت وحبيرام بدرجة هجر اب كتما اسمران استخايد سنة سرعات استخداتله برهان عند مسكل تبطب الله. عيد مولد النبوي الشريف لومي 13 طري اب ملأهجر بخبز بلا معرك تبعيلو اب اسمرا قصر مسجد الخلفاء الراشدين اب استخايده لعلوت سبسلطان منግስትን ግንባርን መራሕቲ ሃይማኖት ዲፕሎማስኛታት ዕድመ ዝተገብረሎም አጋይሽን በአሽሓት ዝቁፀሩ ምእመናንን ዝተሳተፍዎ ስነ ስርዓት ሙፍቲ ኤርትራ ሼኽ አልአሚን ዑስማን ኣብ ዘስምዕዎ መደረ ንመላእ ህዝቢ ኤርትራ እንቋዕ ናብ ዝክቡር በዓል ብሰላም ኣብፅሓና ድሕሪ ምባል ንዘኽታማት ክንሕግዝን ንስድራ ስውኣት ክንኣልን ክንሕብሕብን ተላብዮም ሼኽ አልአሚን አስዒቦም ኣብ ምክልኻል ሃገር ንዘለዉ ኩሎም ረቢ ክሕልዎምን በረኸቱ ከውርደሎምን ኤርትራ ድማ ሰላምን ብልጽግናን ክሰፍና ሰናይ ትምኒቶም ገሊጾም ዋና ጸሓፊ ጉባኤ ኣውቃፍ ከተማ ኣስመራ አቶ ኦኑር ሓጅ መሐመድ ቦጎኑ ንታሪክ ናይቲ በዓል ዝምልከት ሰፊሕ መብርሂ ድሕሪ ምሃብ 2014 ዓመተ ሰላም ረህዋ ቅሳነትን ልምዓትን ክትኾነልና ተመንዩ ኣብቲ ስነ ስርዓት መሻይኽ ተምሃሮን መምህራንን ኣስመራ ዝተፈላለየ መንፈሳዊ መሰናዶታት ኣቕሪቦም ኤርትራን